እሺ لو ما أنتي حزية زقربكو حد زعبا بزعبا حفتي زملكتي زخون قدمي إجن بزعبا قدم حفتي معنا أب سبات استفلا لين حفت درجات كرئز خالد المخنيات انت أيو زي المشتين بقى استفلا لين ما حفت درجة خفت أرز خالد مجمريا بناي تالنت ويكعنا فلي كلت ديخون إلنا تحسينا بزحت فلي كلت زلوم صارت كعب دعم دخلت اللوم بقول لك عاست توصلوا فليك لازلهم ساعتون حفاتهم كل يقول ስለዚህ ፍሊክ ለዘለዎም ሰዓት ተኸታት ኮይኖም ድሕሪ ኣዝርከቡ ኮይኖም ሃፍቲ ብታለንት ወይ ከዓ ብፍሊክ ዝመፅእ ማለት ኣይኮነን ማለት እዩ ካብኡ ቀፂሉ ከዓ ብዛዕባ ናይ ጥዕና ፈላላይ ክኸውን ይኽእል ኢልና ክንሓስብ ንኽእል እዚ እውን ከም ተቐዲመ ዝገለፅክዎ ሙሉእ ጥዕና ዘለዎም ሰባት ብጣዕሚ ድኻታት ኣለዉ ናይ ጥዕና ፀገም ዘለዎም ወይ ኣካል ጉድኣት ክኾኑ ይኽእሉ ብቻ ዝተፈላለዩ ናይ ጥዕና ፀገም ዘለዎም ሰባት ከዓ እንደገና ሓፋትም ኮይኖም ዝርከቡ ኣለዉ ስለዚ ጥዕና እውን ንሃፍቲ ኣፈላላይ ክፈጥር ከም ዘይኽእል የርእየና ማለት እዩ ካልእ እንታይ ሳልሳይ ኢንቫይሮንመንት ክኸውን ይኽእል እዩ ኢንቫይሮንመንት ክንብል ከለና እንነብረሉ ከባቢ ማሕበረሰብ ኩሉ ዝሓቆፈ ይኸውን ንሱ እንድሕር ኮይኑ ከዓ ተፈላላይ ኣብ ማእኸል ኣብ ሓደ ኢንቫይሮንመንት ወይ ከዓ ሓደ ከባቢ እንደገና ሓደ ሃፍታም ሓደ ድኻ ይኸውን ማለት እዩ ንኣብነት ሓንቲ ነቁጣ እንድሕር ወሲድኩም ኣብታ ቦታ ንሳ ሓደ ብጣዕሚ ሃፍታም ኣሎ ተረፈ ከዓ ድኻታት ክኾኑ ይኽእሉ ስለዚ ከባቢ እውን ናይ ባዕሉ ፅልዋ ተወሰነ እኳ እንተሃለዎ ንኣብነት ኣብ ምድረ ባዳ ከይድካ ክሰርሕ ትኽእልን ነቲ ምድረ ባዳ ዝምቹ ነገር ክፈጥር ዘይኮይኑ ስለዚ ከባቢ እውን ክሻዕ ክንዱቲ ዝኣክል መሰናኽል ክኸውን ይኽእልን ማለት እዩ ስለዚ ጥዕና እውን ኣይኮነን ከባቢ እውን ኣይኮነን ፍሉይ ክእለት ወይ ታለንት እውን ኣይኮነን እንታይ ደኣ እዩ ትፀገም ንምንታይ ደኣ ሰባት ሓደ ሃፍታም ሓደ ድኻ ክኾኑ ክኢሎም ስለዚ እዚ ሓሳብ እዚ ምስ መፀለይ ኣነ እውን ንባዕለይ ብዙሕ ግዜ ዝተፈላለዩ ግዜታት ሓስቦ ነይረ ካብኡ ብጣዕሚ ሓደ ሓሪፍ መፅሓፍ ንኡ ዝምልስ መፅሓፍ ረኪበ ስለዚ ካብታ መፅሓፍ ንስእሊ ማዓንቲ ክተፍለኩም ደለይ ብዝተፈላለዩ ክፋላት ንእሽተይ ናገርኩ ሒዘልኩም ክቐርብ እየ ስለዚ እታ መፅሓፍ እንታይ እያ ትብል ዘ ሳይንስ ኦፍ ጌቲንግ ሪች ይብል ሃፍታም ንምዃን ሳይንሳዊ መንገዲ እዩ ዝብል ስለዚ ኣብቲ ኢንትሮዳክሽን ፓርቱ ከምቲ ዝሓተትኩኹም እዩ ዝሓተት ሰብኣይ ብዛዕባ ከባቢ ይወሪ ብዛዕባ ጥዕና ይወሪ ብዛዕባ ፍሉይ ክእለት ይወሪ ስለዚ ኩሎም ኣይኮኑን እዩ ዝብሎም ተፋክተራት ንሳቶም ኣይኮኑን ሓደ ሃፍታም ሓደ ድኻ ክገብሩ ዝኽእሉ ስለዚ ሳይንሳዊ መንገዲ ኣሎ ይብል ሳይንሳዊ መንገዲ እንድሕር ኣልዩ ከዓ ኩልና ነቲ ሳይንስ እንድሕር ተኸቲልና ሃፋትም ክንከውን ንኽእል ኢና ማለት እዩ ስለዚ ካብቶም ሳይንሳዊ መንገድታት ካብታ መፅሓፍ ዘውፃእኹዎም 7 ፕሪንስፕል ካብ ሎማዓንቲ ጀሚሩ ናብ ከታተል ክኸቕርበልኩም እየ ሎማዓንቲ ግን ሓንቲ ርእሲ ጥራሕ ኢና ክንወቅዕ ማለት እዩ እታ ናይ መጀመርያ ፕሪንስፕል ወይ ከዓ መትከል ሓሳብ እዩ ዝብል ሓሳብ እንታይ እዩ ወዲ ሰብ ካብ ካልኦት እንስሳ ዝፈጥሮ ሓሳቡ ዘመንጩን ሓሳቡ ዝቆፃፀር ምዃኑ እዩ እዚኣ ብደንብ ክተስተውዕልዋ ይግባእ ወዲ ሰብ ናይ ሓሳብ ማእኸል እዩ ስለዚ ናይ ሓሳብ ማእኸል ትኾን ከሎ ሓሳባቱ እውን ይመንጭ እዩ ሓሳባቱ እንደገና ከም ዝብደልዮ መልክዑ ክቆፃፀሮም ይኽእል እዩ ስለዚ ናይ ኩሉ መላዓሊ ነጥቢ ሓሳብ እዩ ማለት እዩ እዚ ሓቂ እዩ ምክንያቱም ብሓሳብ ዝሓሰቦ ነገር ብቅርፂ ከምፅእ ይኽእል ወዲ ሰብ መኪና መጀመርያ ብሓሳብ ዘይሓሰባ እታ መኪና ብኣካል ወይ ከዓ ብቅርፂ ክትመፅእ ይከኣለትን ኩሉ ኣብ ጥቓኹም ዘለዉ ነገራት ክልተ ግዜ ተፈጢሩ መጀመርያ ብሓሳብ ካብኡ ቀፂሉ ከዓ ፊዚካሊ ተፈጢሩ ማለት እዩ ስለዚ ናይ መጀመርያ መልዓሊ ነጥቢ ሓሳብ እዩ ይብለፍቱ መፅሓፍ እውን እዚ ሓቂ እዚ እንድሕር ሒዝና ተላዒልና ኣብ ርእስና እንታይ ዓይነት ሓሳብ ኢና ነቕምጥ ኣለና እዩ እቲ ዋና ቁም ነገር ሕዚ ስለዚ ኣወንታዊ ኣሉታዊ ዝብሉ ጥራሕ ኣይኮነን ከመይ ጌርና እውን ንሓስቦ ኣለና እቲ ሓሳብ ንሱ መዓዝ ንጥቀመሉ ሓቅን ዘይሓቅን ኢሉ ይፈልዮም ማለት እዩ ሓቂ ዝበሃል እቲ ክትደልዮ ነገር እቲ ትረኽቦ ነገር ጥራሕ ኣተኪርካ ምሕሳብ ማለት እዩ ሓቂ ካብኡ ወፃኢ ዘለዉ ግን ሓቂ ኣይኮነን ማለት እዩ ንኣብነት ኣብ ሰዓት እዚ ዝተፈላለዩ ፀገማት ክህሉ ይኽእል ኣብ ዙርያኻ ስለዚ ስኻ ክትሓስቦ ዘለካ እቲ ትደልዮ ነገር እዩ ዋትኤቨር ዘሰርከምስታንስ እቲ ነባራዊ ኩነታት እቲ ኩነት ደለየ ይኹን ንስኻ ግን ኩሉ ግዜ ኣብ እምሮኻ ክትቕምጥ ዝግበአካ ሓሳብ እቲ ትደልዮ ነገር እዩ ይብል እቲ መፅሓፍ ማለት እዩ ስለዚ ሓሳብ እንድሕር ደኣ ኮይኑ ኣይንሓስብን ማለት ድዩ ኢሉ ሰብ ክሓተት ይኽእል ምሕሳብ ንሓስብ ኢና ግን እንታይ ዓይነት ሓሳብ ኢና ንሓስብ ኣለና እዩ ንኣብነት ዕድል ይብለይ እምበር ቤተሰበይ ሃፍታም ተዝህልወኒ ነይሩ ተዝሕግዘኒ ነይሩ ከምኡ ተዝኾን ነይሩ ኣብ ዓድና ሕማቕ ኮይኑ እምበር ወፃኢ ተዝኸ ነይረ ከፍትም ነይረ እየ ገለ መለ ዝብሉ እዚኦም ሓሳባት እዮም ግን ናብፍቱ እንደልዮ ሳይንሳዊ መንገዲ ዝወስዶ ይኮኑን እዩ ስለዚ ናይ መጀመርያ መልዓሊ ነጥቢ ሓሳብ ዝኸውን ኣለዎ ማለት እዩ ወዲ ሰብ
ሓሳቡ በዓል ይፈጥር ሓሳቡ እንደገና ክቋፅፀው ይኽእል እዩ ስለዚ ዝዓበየ ውህጡን ወዲ ሰብ ሓሳብ ይኸውነና ማለት እዩ ምክንያቱም ኩሉ ነገራት ብሳይንስ እንድሕሪእናዮ ካብ ሓሳብ ዝተልዓለ እዩ ኣውሮፕላን ዝኣክል ካብ ማንም ነፈርቲ ኣዕዋፍ ንላዕሊ ወዲ ሰብ ዝበረሉ ዘሎ ዘመን መጀመርያ ደቂ ብራይት ስለ ዝሓሰቡ እዩ ስለዚ ካብዚኣ ተላዒልና ኢና ነቲ ሳይንሳዊ መንገዲ መትከል ቁፅሪ ሓደ ሓሳብ እዩ ኢልና ኣለና መትከል ቁፅሪ 2 ከምታ እዩ ዝብል ኣብ ቀፃሊ ሒዘልኩም ክቐርብ እየ ይቆነለይ